ሰላም ኣሕዋት ኣብዛናይ ፍሬንች ክላስ እምበር ብዛዕባ ቮካብላሪ ኮይኑ ኣብ ቻፕተር 7 ኢና ዘለና ኣብ ሻውዓይቲ ክፋል ኣብ ሻውዓይቲ ክፋል በታ ቀዳመይቲ ክንጅምር ኢና እታ ቀዳመይቲ 32 ተርም ኣለዋ ወይ ድማ 32 ቃላት ኣለዋ ቮካብላሪ ንኩለን ሓደ ብሓደ ክንሓልፈ ኢና ንዝያዳ መረዳእታ ማለት እዩ ንኣብነት ላፌት እንድሕር ዳ ኢሉ ውራይ ወይ ድማ ፅምብል ጥራይ ዘይኮነ ውራይ ንኣብነት ወይ ፅምብል ከም ሓበሻ መጠን እስከ እንታይ ዓቢ ውራይ ክኸውን ከሎ እዩ ውራይ ኢልና ንፅውዖ እንድሕር ዳ ፋሚሊን ገለን ተኣኪቦም ዋላ እውን እንድሕር ዳ ዓርከ መዘና ንእሽተይ ስዋኼ ወይ ድማ ምሸት ይሕልፉ እንድሕር ዳ ሊማ ምዝንጋዕ ላፌት ኢልና ኢና ንፅውዓ ወይ ድማ ስዋኼ ንብላ ስዋኼ ስዋኽ ምሸት ማለት እዩ ስዋኼ እንድሕር ዳ ኢልና ከዓኒ ኣብቲ ምሸት ዘሎ ምዝንጋዕ ላፌት ከዓኒ በዓል እንደገና ላፌት ፖፕሊያር ከዓኒ ፍሉጥ ወይ ድማ ህቡብ ዝኾነ ውራይ ወይ ድማ ህቡብ ዝኾነ በዓል ላቴ እንደገና ላፌት መዘናግዑ ጉዳይ እውን ክኸውን ይኽእል እዩ ከምኡውን ፌቴ ማለት ምፅምባል ወይ ድማ እቲ ኣክሽን እዩ ዝሕጂ ፌት ፌት ኢልፌት ኢልና ክንቀፅል ንኽእል ኢና ምብዓል ወይ ድማ ምፅምባል ኣብኡ ምስታፍ ማለት እዩ ኦርጋኒዘ ምግባር ከዓ ምምሕዳር ንኣብነት ኦርጋኒዘ ክንገብር ንኽእል ኢና ኣብ ናይ በዓል ክህሉ ከሎ ወይ ድማ ኣብ ናይ ትምህርቲ ወይ ድማ ኣብ ናይ ስራሕ ዓለም ኦርጋኒዘ ክንገብር ዋላ እውን ሂወትና ኦርጋናይዘ ክንገብር ንኽእል ኢና ሕጂ ንኣብነት ከም ኣክሽን ቨርብ ምዃኑ ስለ ዘይተርፍ ኮንጁጌትድ ክንገብሮ ንኽእል ኢና ንኣብነት ኦርጋኒዝ ተኦርጋኒዝ ኢልካ ኦርጋኒዝ እዚ ማለት ከዓኒ ተመሓድር የመሓድር የመሓድሩ ነመሓድር ኤክሴተራ ማለት እዩ ሳሚዜ ኣሚዜ ምዝንጋዕ እዩ ሰሚዘ ከዓኒ ገዛ ርእስና ምዝንጋዕ ማለት እዩ እዚ ማለት ከዓኒ ንኣብነት ምስ ዕሩኽተይ እንድሕር ዳ ከይደ ፅቡቅ ገይረ ተዘናጊዐ ክብል እንድሕር ዳ ደልየ ጀ ምሱይ ቢያን ኣሚዜ ይብል ማለት እዩ ኣቫኽሊ ማለት ከዓኒ ሓደ ነገር ኣብ ሓደ ቦታ እንድሕር ዳ ንኣብነት እንድሕር ዳ ቆፀራና ማእሲ ቆፀራ ማእሲ እናተይ እንድሕር ዳ ኢለ ንኣብነት ኣብ ሕክምና ይኹን ኣብ ዝኾነ ኢለኻልዩ ንብል ኣብ መፃ ብዛዕባ መፃ ንዛረባ ኣለና ኣብ ከምዚ ዕለት ይኸውን ኣሎ ማቲ ዝኾነ ነገር ዋላ ጉዳይ ይኹን ኣብ ሓደ ግዜ ክኸውን ከሎ እዩ ኣቫኽልዩ ንጥቀም ዝውዕለሉ ቦታ ዝውዕለሉ ግዜ ማለት እዩ ዋላ እውን ቦታ ክኸውን ይኽእል ንኣብነት ሕጂ መርዓኹም ኣበይ እዩ መርዓስ ኣብ ከምዚ ክኸውን እዩ ምስ ንብል ኢና ኢለኻልዩ ኣቴሎ ንዶኻ ንኣብነት ኣብዛ ከተማ እዚኣ ክኸውን እዩ እቲ መርዓና ክንብል ንኽእል ኢና ቀፂልና እንታይ ኣለና ላካኽታ ኣሎ ካርታ እዩ ንሱ ላንቪታሲዮን ከዓኒ ዕድመ ሕጂ እታ ካርት ንምንታይ ትሕግዘና መብዛሕትኡ ግዜ ዕድመ ክመፃና ከሎ ናይ ዓበይቲ ነገራት ከም በዓል መርዓ ወይ ጥምቀት ኤክሰተራ ብካርታ መንፅር ክመፃና እዩ ኣንቪቴ እቲ ኣክሽን ቨርቢ ላንቪታሲዮን እቲ ስይሚ ዕድመ እዩ ምዕዳም ከዓኒ እቲ ኣክሽን ቨርብ ስለዚ ንኣብነት ይዕድም ትዕድም ኢል ንዕድም ኤክሰተራ ክንብል ስለ ንኽእል ዣንቪት ኣንቪት ኢላንቪት ኤክሰተራ ክንብል ንኽእል ኢና ከዓ ፓርቲክሌ ወይ ድማ ፓርቲክላር ሞ ብፍልይ ዝበለ ነገር ንኻልእ ሰብ ክንጥምት ንኽእል ብፍልይ ዝበለ ነገር ንሓደ ኦብጀክት ወይ ድማ ነገር ክንጥምቶ ንኽእል ኤክሰተራ ብፍልይ ዝበለ ነገር ንዝብል ሓሳብ እዩ ልክዕ ከማን ብእንግሊሽ ወይ ድማ ፓርቲክላርሊ ወይ ስፔሻሊ ንብል ኣምፖርታንት ኣገዳሲ ነገር እዩ ኤትኽ ፊየኽ ከዓኒ ሕቡን ምዃን ፊየኽ ማለት ሕቡን ማለት እዩ ኤትኽ እንድሕር ሓዊስናሉ ከዓኒ ምዃን ስለ ዝኾነ ኤትኽ ሕቡን ምዃን ማለት እዩ ሰኸዥዊ ከዓ ምህንጣይ ንኣብነት ቆፀራ እንድሕር ሒዝና ኣሊና ምስ ሓደ ዓርከ መዘናና እንታይ ክንብሎ ንኽእል ዣመኸዥዊ ፖኽነቱ ከንዲፉ እንታይ ማለት እዩ ይህንጠን እታ ቆፀራናስ ይህንጠ ካብ ሕጂ ትሒዘስ ይህንጠ ኣለኹ ንቆፀራ ንኽሪያ ላንቪቴ እቲ ዕዱሚ ላክላሲዮን ወይ ድማ ላክላሲዮን ርክብ ምስ ሰባት ዘለና እዩ ላኮኔሶንስ ከዓኒ እቲ ፍልጠት ክንሕዞ ንኽእል እዩ ፍልጠት እንታይ ረኺቦም ብዘየገድስ ግን ክልጥኦም ብሓደ ኣለዋ ላፐርሰን ሰብ ማለት እዩ ብዘየገድስ ወዲ ይኹን ፀታ ከይፈለና ማለት እዩ ላኼዞን ምክንያት እዩ ንኣብነት ብምንታይ ምክንያት ኢኻ ነትምህርቲ ዘይመፅኻ ተኢሎም ከዓ ፖኬር ኼዞን ትኔ ፓ ቬኒ አ ሌኮል ኤክሴተራ ማለት እዩ ሎካዚዮን ኣጋጣሚ ዴሜናዥ ምግዓዝ ማለት እዩ ገዛ ካብን ናብን ክንገዕዝ ከለና ለዴሜናዥ ምዃኒ ኦኬ ክልተ ነገር ክተሓዋወሰና ክእል እዩ ምግዓዝ ብትግርኛ እቲ ኣክሽን ንገብሮ ደለናን እቲ ሽም ነቲ ትገብሮ ደለናን ክልቲኡ ምግዓዝ እዩ ንብሎ ብፍረንች ግን ይፈላለዩ ዴሜናዥ እንድሕር ኢልና እቲ ንገብሮ ዘለና ኣክሽን እዩ ብዘየገደስ ከይተገደስና እንታይ ምዃኑ ለዴሜናዥ ሞ ግን እቲ ስም ናይቲ ንገብሮ ደለና ወይ ከማ ቀዲምና ዝረኣናዮ ፍልይ ኣለዎ ስምን ኣክሽን ቨርብን la tradition est bali, la réponse merci, la question حتى la surprise نقبرو ነገር ዘይተፀበኸ ነገር እዩ surprise ገብረና ይኽእል ንሕና እውን surprise ክንገብር ንኽእል ንኣብነት ንሓደ ፊት ዘሎ ሰብ surprise ክገብረካ እየ ዝመፅእ ዘሎ ሰሙን እንድሕር ኢለ እንታይ ክብሎ እየ ብፍረንች
Je te fais ça surprise la semaine prochaine. Donc, je te fais surprise la semaine prochaine. Surprendre خاني زي تطبخوا نجار نعملت surprendre prendre مسار تقوينو surprendre خاني لعل زي تطبخوا نجار كقات من خلا إل ما surpris نحن رايله كي تطبخوا قفيلني قفتاي باي زعبي باي زوي surprise ترى زي كونس قفتاي la possibilité خا ناي مخان تقول دلو نعملت كنراخب نخل دينا زمزل سمون دحر رايلنا حدا تقولوا له نحرق نبلو تقولنا يا لا possibilité كنراخبس نخيلينا تقولتات سالو نزبل حسابي نعملت لا possibilité ناي مخان تقول تراي دي كونت ويد ما تقولتات كنبل نخيلنا اوكي possible مالت كام مخان مالتي لا planification كام محنطات موسان نعملت أقدمنا سبتكال توينا نابنت كإن مسهم نوجمارو أقدمنا نايسهم برنامجات بلانيفير نجبرينا مدلاو موسان مالتي تيز جبرنا اسم أوعيو بلانيفيكاسيون يبال محنطات موسان مالتي بتظاهر مجدي ندالو إنا دلنا مدلاو كأني لا بريباراسيون إنا نبلا تاني مودا تاك المالتي أوكي زينين زمسلاتنا إلى معاد فوكابلارنا سلاسان كلتن فوكابلاري ننفس وكفن كتصحفون كتنببون كتردون بسخون كونتكست تسفاي قبر كوم اون قالوا سبات كتارو دوخت فتونو نسخان مدماس pronunciation كتقولوا لكم نعوخ حقزكم سقيلكا اب سيمبل متيكم اب نفس وكفن كليك انت راغيركم نساخت حقزكم يا مالتي بدمص اندا كمي غيركم كم تدمصوا كمي غيرنا ندمامصو كتحجزنا تخليا مالتي قتيلا تقدامي ترينا ينبرنا نقر مقدنا فوكابلار انت نيرا ورايت سنبل انت نيرو تذكركم صبغت زي كوين كليك تجبروا لافيت تحبركم على أبزون علىكم تنت pronunciation زخون كليك تجيركم تساوند زبدلو كتر متعنة تا actual زلا vocabulary زي تقدميتي أنا حتى خليتنا أبنت نقرأ مجدنا تخيلنا بعل بلنا له نبعل نتاي نيرو تذكرنا صبغت زي كوين ها كليك نجبر صوم بايزو يتطون نعبلكم جزية توستو فتنو لافيت على هنا كومون كليك نجبر نخيلنا فلوت ويدما هو وراين تاي بعل تذكرنا يصبغ زي كوين كليك نجبر لافيت بوبلاخ اكسترا خصاب سالسان قلتن غزيهم وسيركم كتفتنوا وانا عن نفسكم حيسكم من يحاسكم من كتخوليهم نحنا لومي اب سالستي تطوكن بيلنا سلام رايت زناوي نغرا مغدنا خا اب سلست عينت نخن مهار زحجوزنا عينت اتا مهار علو نامنت تقداميتي كارت بالزلا انجل كليك اندحراغيركم بمنصر مرص نختم مهار تحجوزكم اتا اب كونت بالزلا بمنصر سيلكشن بتا associate بالزلاغا بملكع أزامد مالتي عم نفسك كفن كليك ناقوركم ينا إذا حاشن عهم سلام عليكم دخل عينتها تما مهارة تيست جبروا حسب سو داكم كأن ناب تيست سجور بزا أنجل تريوار لهم نبمل أن تنسال سانكل تم vocabulary ويد ما قالات وسيلو بستفعل على ملكع حتىكم وتصيدكم كأ كسب زا حاشة زخو دقاقين تيست نايم كتجور صوتون كسب زا حاشة وتصيد ترغب مالتي تزي كوينو حسب زحشة وصيد مسرقكم أب زمت زلو كفال 7.2 أب زمت كلاس يراقبنا